እቲ ክታብ ሰላሰቱል ኡሱል ዝብል ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ሰላሙ ዓለይኩም ወራሕመቱላሂ ወበረካቱ። ትሕዝቶ ናይ ክታብ ኣልኡሱል ሰላሳ፣ እቲ ትንታኔ ናቱ ኣብኡ ኢና ዘለና። ኣብቲ ዝሓለፈ ካብተን መራትብ ኣዲን ሰለስተ እየን ኢልና፣ መራትብ ናይ ዲን፣ ኣልኢስላም ወልኢማን ወልኢሕሳን ኢልና። እታ ኣልኢስላም ደምዲምና፣ ሕጂ ኣብቲ ኣልኢማን ክንጠቅስ ኢና፣ ክንትንትን ኢና ማለት እዩ። ወነስኣል ላህ ዓዘ ወጀል ኣተውፊቅ ወሰዳድ። ኢማን ከምቲ ነቢና ሙሓመድ ዓለይሂ ሰላቱ ወሰላም ዝገለጽዎ፣ ቢድዑን ወሰብዑነ ሹዕባ ኣለዎ፣ ኣው ቢድዑን ወስቱነ ሹዕባ። እዚኣ ቢድዕ ትብል ካብ ሰለስተ ክሳብ ትሽዓተ ዘሎ እዚ ዓይነት መለክዒ ቁጽሪ ቢድዕ ይበሃል ማለት እዩ። እዚ ኢማን እዚ 70ን ገለን ዝኸውን ክፍልታት ኣለዎ፣ ወይ ድማ 60ን ገለን ዝኸውን ክፍልታት ኣለዎ ማለት እዩ። ሕጂ ደረጃታት ከም ዘለዎ ይበርሃልና ኣሎ ኣብዚ ማለት እዩ። ኢሎም ነቢ ዓለይሂ ሰላቱ ወሰላም፣ ኣፍደሉሃ ላኢላሃ ኢላላህ፣ እታ ዝለዓለት ላኢላሃ ኢላላህ፣ ወኣድናሃ፣ እታ ዝተሓተት ድማ ኢማጠቱል ኣዛ ዓን ጠሪቅ፣ ካብ መንገዲ ዝጎድእ ንዝኾነ ሰብ ክትኣሊ እንከለኻ፣ እዚ ድማ ካብቲ ጨንፈር ናይ ኢማን እዩ ማለት እዩ። እዘን እቲ ኢማን ሹዓብ ኣለዎ፣ ጨናፍር ኣለዎ ማለት እዩ። እታ ዝለዓለት ጠቒሶም ነቢ ዓለይሂ ሰላቱ ወሰላም፣ እታ ዝተሓተት ጠቒሶም፣ ዳሓር እንታይ ኢሎም? ወልሓያ ሹዕበቱን ሚነል ኢማን፣ ሓያ ድማ ሓደ ካብቲ ጨናፍር ናይ ኢማን እዩ ይብሉ ማለት እዮም ነቢ ዓለይሂ ሰላቱ ወሰላም። ከምቲ ፍሉጥ ኣርካን ልኢማን፣ ተን ዓንድታት ናይ ኢማን ክንደይ እንተ ደኣ ኢልና፣ ሽዱሽተ እየን። ኩሉ ኣልሓምዱሊላህ ንእሽተይ ምስ ዓቢ ኩሉ ዝፈልጠን ማለት እዩ። ወዚ ሓዲስ ኣብ ሓዲስ ሳሒሕ ሙስሊም እውን፣ እቲ ሓዲስ ናይ ጅብሪል መሽሁር ዝኾነ ኩሉ ሰብ ዝፈልጦ እውን፣ ንነቢና ሙሓመድ ዓለይሂ ሰላቱ ወሰላም መጺኡ ኣኽቢርኒ ዓኒል ኢማን ምስ በሎም፣ ብዛዕባ ኢማን ንገረኒ ምስ በሎም፣ ኢማን ተን ሽዱሽተ ጠቒሶምሉ ነቢ ዓለይሂ ሰላቱ ወሰላም፣ ኣን ቱእሚና ቢላሂ ወመላኢከቲሂ ወኩቱቢሂ ወሩሱሊሂ ወልየውሚል ኣኺሪ ወቢልቀደሪ ኸይሪሂ ወሸሪሂ ኢሎም ኣነቢ ዓለይሂ ሰላቱ ወሰላም ገሊጾምሉ ማለት እዮም። ኢዘን መርተባ እዚኣ ሕጂ ንጠቕሳ ዘለና ካብተን ናይ መራትብ ናይ እስልምና ኣልኢማን ኣልመርተበቱ ታንያ ማለት እዩ። ካብቲ ናይ ዲን ማለት እዩ። ኣልኢስላም ኢልና ኣልኢማን። ኣልኢማን ከምዚ ዝጠቐስናዮ ሽዱሽተ ኣርካን ኣለዎ። ኣብ ኣልኢስላም ክንብል ከለና፣ ኣልኢማን ክንብል ከለና ኸኒ እንታይ እቲ ፍልልዩ ንዝብል ኣብቲ ዝሓለፈ ድሩስ ብዝያዳ ጠቒስናዮ ነርና። ጠብዓን ኣልፈርቁ በይነ ኣልኢስላም ወልኢማን ምን ኣልመሳኢል ኣለቲ ኣጣለ ኣልዑለማ ፊ በያኒሃ ፊ ኩቱብ ኣልዓቃይድ። ኣብቲ ናይ ክታብቲ ናይ ዓቂዳ እንተ ደኣ ኸይድና ኣብኡ ብዙሕ ትንታኔታት ሂቦሞ ኣለዉ። እንታይ እዩ እስልምና፣ እንታይ እዩ ኢማን፣ እንታይ እዩ ዝፈላልየን ክልቲኤን ብሓንሳብ ክመጻ ከለዋ ዝብል። ወሓስል ማ ዩቀሪሩነሁ፣ እቲ መደምደምታ እንታይ እዩ እንተ ደኣ ኢልካ፣ ድሕሪ እቲ ብዙሕ ትንታኔ ኩላቶም መብዛሕትኦም ዑለማ ዝሰማምዑሉ ማለት እዩ፣ ኣነሁ ኢዛ ወረደ ኣሓድ ሃዘይኒ ለፍዘይን ሙፍረደን ዓን ልኣኸር ፈልመቅሱዱ ብሂ ዲን ኣልኢስላም ኩለሁ። እንተ ደኣ ኢስላም ኢልካ ኢማን እውን ኣብኡ እትው እዩ። እንተ ደኣ ኢማን ኢልካ እስላም እውን ኣብኡ እትው እዩ ማለት እዩ። ኢዘን ላ ፈርቀ ሒነኢዝን በይነ ልእስላም ወልኢማን። በብንጽለን እስላም እንድሕር ኢልካ ኢማን እትው እዩ። እንተ ደኣ ነጺልካየን ስኒ ኩሉ ደጠቓለለ እዩ ማለት እዩ። ወኣማ ኢዛ ወረዳ ሃዛኒ ለፍዛኒ መዓን፣ እንተ ደኣ ክልቲኤን ብሓንሳብ ጠቒስካየን ከኒ ኣልኢስላም ወልኢማን ኢልካ ፊ ስያቅ ዋሕድ ኣብ ሓደ ኣዘራርባ እንተ ደኣ ጠቒስካየን፣ ፈልኢማኑ ዩራዱ ብሂ ልኣዕማል ልባጢና፣ ናይ ውሽጣዊ እምነት ነዚ ንዑ ደሓዘ ኢማን ይበሃል ማለት እዩ። ወህየ ኣዕማሉ ልቁሉብ፣ ኣዕማል ልቁሉብ፣ ተግባራት ናይ ልቢ ብዙሕ እዩ ዘለና ማለት እዩ። ከልኢማኑ ቢላሂ ተዓላ ወሑቢሂ ወኸውፊሂ፣ እዚ ተስፋ ትገብሮ ናብ ረቢ ስብሓን ወተዓላ፣ ፍርሒ ተሕድሮ ናብ ረቢ ስብሓን ወተዓላ፣ ኢኽላስ ኣበይ ቦትኡ እንተ ደኣ ኢልካ ኣብ ውሽጢ ልቢ ዘሎ ማለት እዩ። እዚ እቲ ኢማን ማለት እዩ። እዚ ሕጂ ክንፈላልየን ከለና ኣልኢስላም ወልኢማን ብሓንሳብ እንተ ደኣ ንጠቕሰን ኣለና ማለት እዩ። ወኣመ ልኢስላም፣ ኢስላም እንተ ደኣ ኢልና ድማ ፈዩራድ ብሂ ልኣዕማል ዛሂራ፣ ናይ ግዳማዊ ዝስራሕ ማለት እዩ። ቃላዊ ይኹን ከምኡ ድማ ተግባራዊ፣ ከም ሰላት ይኹን ከም ስያም ይኹን ከም ዘካት ይኹን፣ እዚ ብግዳማዊ ዝስራሕ ድማ እዚ ኣዕማል ልእስላም ወይ ድማ ኣልእስላም ይበሃል ማለት እዩ። እዘን እምበኣረይ ክልቲኤን እንተ ደኣ ተፈላለየን ነናተን ምትንታኔ ኣለወን። ብሓንሳብ እንተ ደኣ ኮይነን ላኪን ንክልቲኤን ዝጠቕለለ ሽም እዩ ዝኸውን እዩ ማለት እዩ። ኢዘን ነዚ ዝገልጽ ብዙሕ መርትዖታት ዑለማ ገሊጾም ማለት እዮም። ጠብዓን ኣልኢስላም ወልኢማን ኣሕያነን ኣብ ቁርኣን ልከሪም ብሓንሳብ ይጥቀሳ ማለት እየን። ብሓንሳብ እንተ ደኣ ተጠቒሰን ከምዚ ዝተንተንናዮ ናይ ውሽጣውን ናይ ግዳማውን ኢልና ክንፈልዮ ንኽእል ማለት እዩ። ወሊዛሊክ ረቡና ዓዘ ወጀል ኣብ ሱረት ኣልኣሕዛብ መበል 35 ኣያ እንታይ ይብል? ኢነ ልሙስሊሚና ወልሙስሊማት ወልሙእሚኒና ወልሙእሚናት ኢሉ። እዘን ክልቲኤን ሕጂ ተቋሪነን መፅኤን ማለት እዩ። ከምኡ እውን ኣብ ሱረት ልሑጁራት ድማኒ ቃለት ልኣዕራቡ ኣመና ቁል ለም ትእሚኑ ወላኪን ቁሉ ኣስለምና ወለማ የድኹል ልኢማኑ ፊ ቁሉቢኩም። ምጽእ ኢሎም ኣብ ከለዉ ኣሚንና ኢና ኢሎም፣ ሕጂ ኣስሊምና ኢና በሉ። እቲ ግዳማዊ ዳሕራይ እቲ ኢማን ምስ ደልደለ ምስ ተረረ ሽዑ ካብ ኢማን ትኣቱ ማለት ኣትየ ትብል ማለት እዩ። ኢዘን እዚ እቲ ፍልልይን ናይ ክልቲኤን ዘሎ ኣብቲ ዝሓለፈ እውን ብዝያዳ ተንቲና ጠቒስናዮ ነርና ማለት እዩ። ኢዘን ጁዒለ ኣልኢስላም ሁወ ልኣዕማሉ ዛሂራ፣ እስልምና ክንብል ከለና እቲ ግዳማዊ ዝስራሕ ኣሸሃደታን ወሰላት ወዘካት ወስያም ወልሓጅ ማለት እዩ። ከምኡ ድማ ኢማን ክንብል ከለና ኣብ ልቢ ዝርከብ እምነት ማለት እዩ። ኣልኢማኑ ቢላህ ወመላኢከቲሂ ወኩቱቢሂ ወሩሱሊሂ ወልየውሚ ልኣኽር ወቢልቀደር ኸይሪሂ ወሸሪሂ፣ እዚ ኣብ ውሽጢ ልብና እንኣምኖ ድማ ኢማን ኢልካ ይጥቀስ ማለት እዩ። ኢዘን ኣብዚ ሓዲስ እዚ ኣነቢ ዓለይሂ ሰላቱ ወሰላም ኣልኢማን ኢሎም ብድዑን ወሰብዑና ሹዕባ ኢሎም። እታ ዝለዓለት ላኢላሃ ኢለላህ፣ እታ ዝተሓተት ድማ ኢማጠቱል ኣዛ፣ ሓንቲ ካብተን ክፍልታት ናይ ኢማን ድማ ወይ ካብተን ጨናፍር ናይ ኢማን ድማ ኣልሓያእ ዘኪሮማ ማለት እዮም። ከምቲ ዝበልናዮ ብድዕ ክንብል ከለና ካብ ሰለስተ ክሳብ ትሽዓተ ዝኸውን ማለት እዩ። ሹዕባ ክንብል ከለና ድማ ጨንፈር ማለት እዩ። ቢድዐቱን ወሰብዑና ሹዕባ ጨናፍር ማለት እዩ። ኩሉ ጨንፈር ድማ ነናቱ ክፍልታትን ነናቱ ደረጃታትን ኣለዎ ማለት እዩ። ኢዘን ካብዚኣ እንታይ ንርዳእ? ኣነቢ ዓለይሂ ሰላቱ ወሰላም ኣዕላሃ ወኣድናሃ ክብሉ እንከለዉ፣ ኢዘን እቲ ኢማን ደረጃታት ከም ዘለዎ፣ ኢማን ይውስኽ፣ ኢማን ይጎድል ምዃኑ እውን ይርድኣና ማለት እዩ። ኢነ ልኢማን ለይሰ፣ ያኒ ሓንቲ ዓይነት ኣይኮነን ማለት እዩ። ሓንቲ ዘይውስኽ ዘይጎድል ኣይኮነን ማለት እዩ። ገለ ገለ ኣለዉ ኢማን ኻላስ፣ ሙእሚን ድሕር ኮይኑ ወይ ድማ ኣስላማይ ድሕር ኮይኑ ይውስኽ እዩ ይጎድል እዩ ኣይንብልን ኢና ይብሉ ማለት እዮም። ላኪን እዚ ሓዲስ እዚ፣ እዚ ደሊል እዚ ንዕኡ መልሲ ይኸውን ማለት እዩ። ምኽንያቱ ነቢ ዓለይሂ ሰላቱ ወሰላም ዝለዓለን ዝተሓተን ክብሉ ከለዉ ኣልኢማን ላዕልን ታሕትን ከም ዘሎ ወይ ድማ ዝያዳ እምነት ዘለዎን ኢማኑ ደዒፍ ዝኾነን ክፍልታት ከም ዘለዎን በዚ ይበርሃልና ማለት እዩ። ኢማን ክንብል ከለና ኣብ ቋንቋ ዓረብ እንታይ ማለት እዩ? ኣተስዲቅ ማለት እዩ። ኣተስዲቅ ኣልጃዝም፣ ርጉጽ ዝኾነ ዘየጠራጥር ዝኾነ እምነት ምእማን፣ እዚ እቲ ኣልኢማን ዝበሃል ማለት እዩ፣ ወይ ድማ ኣብ ቋንቋ ዓረብ። ወሊዛሊከ ነቢ ዓለይሂ ሰላቱ፣ ኣላህ ስብሓነ ወተዓላ እውን ኣብ ቁርኣን ብዛዕባ ናይ ሰይድና ዩሱፍ ምስ ደቆም ዝነበረ ዝርርብ እንታይ ድብል ኣሎ? ወማ ኣንታ ቢሙእሚኒን ለና ኢሎሞ። ኢዘን ቢሙሰዲቂን ለና ማለት እዩ። እቲ ናይ ሰይድና ዩሱፍ ኣጥፊኦሞ ምስ መፁ ከምቲ ክዛረቡ እንከለዉ ምኽንያት ከቕርቡ ከለዉ ናብ ኣቦኦም ማለት እዩ። ኢዘን ሙዕተቀድ ናይ ኣህሉ ሱና ወልጀማዓ ኢማን እንታይ ማለት እዩ እንተ ደኣ ኢልና፣ ሁወ ቀውሉን ቢልሊሳን ወእዕቲቃዱን ቢልጅናን ወዓመሉን ቢልኣርካን የዚዱ ቢጣዓቲ ራሕማን ወየንቁሱ ቢጣዓቲ ሸይጣን። እዚ ኢማን እዚ እምበኣሪ ቃላዊ ናይ መልሓስ፣ ከምኡ ድማ እምነት ናይ ልብን፣ ከምኡ ድማ ተግባራት ናይ ኣካልን፣ ከምኡ እውን ኩለማ ጣዓ ጌርካ ኢማን ይውስኽ፣ ኩለማ ማዕስያ ጌርካ ድማ ኢማን ይጎድል። እዚ እቲ ታዕሪፍ ዑለማ ናይ ኣህሉ ሱና ወልጀማዓ ታዕሪፍ ዝገበርዎ፣ ኩላቶም ቶም መዛህብ ድብልዎ እዚ ዓይነት እዚ ማለት እዩ። ኢማን የዚድ ወየንቁስ ማለት እዩ። እዚ ዘረባ እዚ ንኩሎም ነቶም ኢማን ኣይውስኽን እዩ፣ ኣይጎድልን እዩ፣ ወይ ኢማን ሓደ ደረጃ እዩ ድብሉ፣ ነዚ ኩሉ መልሲ ይኸውን ኣሎ ማለት እዩ። ምኽንያቱ ገለገለ ኢማን ኻላስ ኣብ ልቢ ጥራሕ እዩ፣ ናይ ተግባር ኣይኮነን ዝብሉ ኣለዉ። ላ፣ እንተ ደኣ ብሓቂ ኣብ ልቢ እንተ ደኣ ኣሎ ኮይኑ እውን እቲ ኢማን ተግባር እውን ክጥዕ እዩ ማለት እዩ። ኢዘን ኣልኢማን እንታይ ማለት እዩ? ናይ ልቢ ጥራሕ ምፍላጥ እንተ ደኣ ኮይኑ፣ ተግባር ዘይሓዘ እንተ ደኣ ኮይኑ፣ እዚ ኢማን ክበሃል እውን ኣይክእልን እዩ ማለት እዩ። ምፍላጥ ኢማን እንተ ደኣ ኢልናዮ፣ ሓታ ኢብሊስ እውን ሙእሚን እዩ ክንብሎ ኢና ማለት እዩ፣ እንድሕር ብኸምዚ ዓይነት ኣዘራርባ ኮይኑ። ስለዚ እዚ ትኽክል ኣይኮነን። እንታይ ደኣኒ ኢማን ምፍላጥ ጥራሕ ዘይኮነ፣ ተግባር እውን ድሓዘ ማለት እዩ። ወሊዛሊክ ሓታ ፊርዖን ብዛዕባኦም ረቡና ዓዘ ወጀል ኣብ ሱረት ነምል እንታይ ኢሉ? ወጀሓዱ ቢሃ ወስተይቀነትሃ ኣንፉስሁም ዙልመን ወዕሉዋ። ልቦም ትኣምን እያ፣ ኣይንኣምንና ወላ እንተበሉ፣ ፈጣሪ የለን ወላ እንተበሉ፣ እቲ ናይ ልቢ ኣብ ልቦም ላኪን ኣሎ ዝብል ኣለዎም ማለት እዩ። ሊኣኑ ፊጥራ እዩ እዚ ማለት እዩ። ላኪን ሕጂ ተግባር ስለ ዘይብሎም፣ ቃላቶም ድማ ስለ ዝኸሓዱ ኣብ ክሕደት ኣውዲቕዎም ማለት እዩ። ስለዚ ምፍላጥ ናይ ልቢ ጥራሕ ሙእሚን እዩ ከብሎ ንሓደ ሰብ ኣይክእልን እዩ ማለት እዩ። ወሊዛሊክ እዚ ኢማን እዚ ይውስኽን ይጎድልን እንተ ደኣ ኮይኑ፣ ንሕና ድማ ብምንታይ ክውስኽ ይኽእል? ብጣዓ። ብምንታይ ይጎድል? ሰበብ ምኽንያቱ ኸዓ እንተ ደኣ ኢልካ ብመዓሲ እዩ። ወሊዛሊክ ረቡና ዓዘ ወጀል እዚ ኢማን እዚ ይውስኽን ይጎድልን ምዃኑ ኣብ ቁርኣን ልከሪም እንታይ ይብል? ሊየዝዳዱ ኢማነን መዓ ኢማንህም ኢሉ። እዚ ኣብ ሱረት ልፈትሕ ማለት እዩ። እምበኣረይ ሊየዝዳዱ፣ እዚ ኢማን እዚ ይውስኽ ማለት እዩ። ከምኡ እውን ኣላሁ ስብሓንሁ ወተዓላ ኣብ ቁርኣን እንታይ ይብል? ኢነማ ልሙእሚኑነ ለዚነ ኢዛ ዙኪረ ላሁ ወጅለት ቁሉብሁም ወኢዛ ቱልየት ዓለይህም ኣያትሁ ዛደትሁም ኢማና። ሹፍ፣ ሕጂ ዛደትሁም ኢማና ወዓላ ረቢህም የተወከሉን። እዚኣቶም መን እዮም እንተ ደኣ ኢልካ፣ እዚኣቶም ኢማን ድውስኹ ዘለዉ እንተ ደኣ ኢልካ፣ እቲ ቀንዲ መግለጺኦም ናብ ረቢ ስብሓን ወተዓላ ተወኩል ዝነበሮም፣ እሞ ኸዓ ኣዕማል ነይርዎም። እንታይ እዩ ኣዕማል? እዚ ኣብ ሱረት ኣልኣንፋል ዘላ። ምስኣ ቀጺሉ እንታይ ኢሉ? ኣለዚነ ዩቂሙነ ሰላተ ወሚማ ረዘቅናሁም ዩንፊቁን ኡላኢከ ሁም ልሙእሚኑነ ሓቃ ኢሉ። ኢዘን እምበኣረይ እዚ ኢማን እዚ ብምንታይ ይውስኽ እንተ ደኣ ኢልካ፣ ብልኣዕማል ኣሳሊሓ። ከምኡ እውን ነቢና ሙሓመድ ዓለይሂ ሰላቱ ወሰላም እቲ ግልጺ ዝኾነ ኣዘራርባ ዝተዛረብዎ፣ ኣዕላሃ ላኢላሃ ኢለላህ ወኣድናሃ ኢማጠቱል ኣዛ ክብሉ እንከለዉ፣ ሓያእ እውን ክፍሊ ናይ ሓደ ካብቲ ሹዓብ ናይ ኢማን እዩ ክብሉ ከለዉ፣ እዚ ኢማን እዚ እምበኣረይ ደረጃታት ከም ዘለዎ ንርዳእ ማለት እዩ። ኢማን፣ ሃዛ ደሊል ዓላ ኣነ ልኢማን ላቡዳ ፊሂ ሚነል ቀውል ብሊሳን። ከምኡ ድማ ብመልሓስካ እውን ዝበሃል ምዃኑ፣ ብማዕና ኣዕማል ኣብ ሙሰመል ኢማን ከም ዝኣቱ፣ እቲ ተግባራት ስኒ ኣብ ኢማን ከም ዝኣቱ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣዕላሃ ቀውሉ ላኢላሃ ኢለላህ ክብሉ ከለዉ፣ እምበኣረይ እዛ ላኢላሃ ኢለላህ ምባል፣ እዚ ቃላዊ እዚ ሓደ ካብቲ ናይ ኢማን ምልክት እዩ ማለት እዩ። በል ኢማን እዩ ማለት እዩ። ጠብዓን እዛ ላኢላሃ ኢለላህ ኣዕላሃ ክብሉ ከለዉ ነቢ ዓለይሂ ሰላቱ ወሰላም ማዕረ ክንዲ ምንታይ ደረጃ ከም ዘለዋ እዛ ላኢላሃ ኢለላህ፣ እቲ ዝለዓለ ክፍሊ ናይ ኢማን ኣየናይ እንተ ኢልካ፣ ፈኣዕላሃ ላኢላሃ ኢለላህ ክብሉ ከለዉ እምበኣር እዛ ላኢላሃ ኢለላህ ዓብይ ደረጃ ኣለዋ። ወሊላሂ ልሓምድ፣ እስኻ ላኢላሃ ኢለላህ ክትብል ከለኻ፣ ዙርያ ናትካ ላኢላሃ ኢለላህ ክብሉ ከለዉ፣ ኣቦታትና ኣቦሓጎታትና፣ እዚ ዓብይ ተውህቦ ናይ ረቢ ስብሓንሁ ወተዓላ እዩ። ረቢ ስብሓንሁ ወተዓላ እውን ኣብታ ላኢላሃ ኢለላህ ቀጥ ከብለናን ብኣ ክንጓዓዝን ኣብታ ላኢላሃ ኢለላህ ኢልና ንኽንመውትን ረቢ ስብሓንሁ ወተዓላ ክንልምኖ ኣለና ማለት እዩ። ወሊዛሊክ እዛ ላኢላሃ ኢለላህ፣ እዛ ኢማን እንተ ደኣ ኣላ ኮይና ኣብ ልቢ ማለት እዩ፣ ናታ ፈዳኢል ኣነቢ ዓለይሂ ሰላቱ ወሰላም ብዛዕባኡ ዝበልዎ ኣብ ሰሒሕ ኣልቡኻሪ ዘሎ ብጣዕሚ ያዕኒ ደስ ዘብል፣ እሞ እዛ ላኢላሃ ኢለላህ ንኸይትባላሸወካ ንኸይትንካእ እውን ክትሕልዋን ክትጥንቀቐላን ኣብ ሽርክ ንኸይትወድቕ። ምኽንያቱ ንላኢላሃ ኢለላህ ብምንታይ ዘባላሽዋ እንተ ደኣ ኢልካ ወይ ድማ ብምንታይ ትዓኑ እንተ ደኣ ኢልካ ኣብ ሽርክ ምውዳቕ እዩ ማለት እዩ። ነዋቅድ ናይ እስልምና ወይ ናይ ኢማን ብዙሕ እዩ ዘሎ። ሓደ ካብኡ እንታይ እዩ? ሽርክ እዩ ማለት እዩ። ወሊዛሊክ ካብ ሽርክ ትጥንቀቕ ማለት እዩ። ወነቢ ዓለይሂ ሰላቱ ወሰላም ፊ ሪዋየት ልቡኻሪ ዓን ኣነስ እንታይ ኢሎም? ኣነቢ ዓለይሂ ሰላቱ ወሰላም የኽሩጁ ሚነ ናር መን ቃለ ላኢላሃ ኢለላህ ወፊ ቀልቢሂ ወዝን ሸዒራ ሚን ኸይር ኢሎም። ክንዲ ስገም ትኣክል ኼር ደላቶ እንተ ደኣ ኮይኑ፣ ላኢላሃ ኢለላህ እሞ ዝብል እንተ ደኣ ነይሩ ኮይኑስኒ፣ ወላ እኳ ኣብ ሓዊ ጀሃነም እንተኣተወ፣ እዛ ላኢላሃ ኢለላህ ተውፅኦ ኢሎም ነቢ ዓለይሂ ሰላቱ ወሰላም። ከምኡ እውን እንታይ ይብሉ ነቢ ዓለይሂ ሰላቱ ወሰላም? ወየኽሩጁ ሚነ ናር መን ቃለ ላኢላሃ ኢለላህ ወፊ ቀልቢሂ ወዝን ቡራ ኢሎም። መሊሶም ኢሎም ነቢ ዓለይሂ ሰላቱ ወሰላም፣ ወየኽሩጁ ሚነ ናር። ሹፍ፣ ወላ እኮ ዘንብታት በዚሕዎ ኣብ ሓዊ ጀሃነም እንተኣተወ፣ እንተ ደኣ ሙእሚን ኮይኑ፣ እንተ ደኣ ብላኢላሃ ኢለላህ ይኣምን ነይሩ እንተ ደኣ ኮይኑ ስኒ፣ እዛ ላኢላሃ ኢለላህ ከም ትጠቕሞ፣ ካብ ሓዊ ጀሃነም ከም ተውፅኦ፣ እንታይ ይብሉ ኣለዉ ነቢ ዓለይሂ ሰላቱ ወሰላም? ላኢላሃ ኢለላህ ዝብል እንተ ደኣ ኮይኑ፣ ወፊ ቀልቢሂ ወዝን ዘራ ሚን ኸይር፣ ንእሽተይ ክንዲ እታ ዝነኣሰት ነገር ትረኣይ፣ ወይ ድማ እታ ዝነኣሰት ብመዕበዪ ጌርካ እውን ትሪኣ እንተ ደኣ ኮይና፣ ክንድኣ ትኣክል እውን ኸይር ዘለዎ እንተ ደኣ ኮይኑ፣ እሞ ላኢላሃ ኢለላህ ዝብል እንተ ደኣ ነይሩ ኮይኑ ስኒ፣ ካብ ሓዊ ጀሃነም ይወፅእ ይብሉ ኣነቢ ዓለይሂ ሰላቱ ወሰላም። ኢዘን እዚ ዓብዪ ደረጃ እዩ ማለት እዩ። ወሊዛሊክ፣ ኣቢ ሁረይራ ረዲየላሁ ዓንሁ ሓደ እዋን ንነቢ ዓለይሂ ሰላቱ ወሰላም ሓቲቶም፣ ያ ረሱሉላህ ኢልዎም፣ መን ኣስዓዱ ናስ ብሸፋዓቲክ ኢልዎም። መን የውመል ቅያማ ስኒ ሸፋዓ ናትካ ዝረክብ ዕድለኛ ዝኸውን፣ መን እዩ ኢሉ ምስ ሓተቶም፣ ኣነቢ ዓለይሂ ሰላቱ ወሰላም ኢሎሞ፣ ለቀድ ዘነንቱ ያ ኣባ ሁረይራ ኣላ የስኣሉኒ ዓን ሃዘ ልሓዲስ ኣሓዱን ኣወለ ሚንካ ኢሎሞ። ካባኻ ንላዕሊ ቀዲሙካ ስኒ ዝሓትት ሰብ የለን ብዛዕባ እዚኣ ይብል ነይረ። ከምቲ ዝበልክዎ፣ ከምቲ ድሓስቦ ዝነበርኩ ንስኻ ሓቲትካ ኢሎሞ ነቢ ዓለይሂ ሰላቱ ወሰላም። ንምንታይ? ሊማ ረኣይቱ ሚን ሕርስካ ዓለል ሓዲስ። ምኽንያቱ ብዙሕ ሓታታይ ስለ ዝነበረ፣ ብዙሕ ነገር ሓዲስ ናይ ረሱል ሰለላሁ ዓለይሂ ወሰለም ክፈልጥ ዝጽዕር ስለ ዝነበረ፣ ንስኻ ኮን ተሓታ ትኸውን ይብል ነይረ እሞ ሓቲትካዮ ኢሎሞ። በል ኢሎሞ ነቢ ዓለይሂ ሰላቱ ወሰላም፣ ኣስዓዱ ናስ ብሸፋዓቲ የውመል ቅያማ መን ቃለ ላኢላሃ ኢለላህ ኻሊሰን ሚን ቀልቢሂ ኣው ነፍሲሂ ኢሎሞ። እዚ ኣብ ሪዋየት ኣልቡኻሪ ይርከብ ማለት እዩ። ላኢላሃ ማለት ናይ ረሱል ዓለይሂ ሰላቱ ወሰላም ሸፋዓ ዝረክብ ኣስዓዱ ናስ ዝኸውን ብሸፋዓ ናይ ረሱል ሰለላሁ ዓለይሂ ወሰለም ነታ ላኢላሃ ኢለላህ ዝበላ፣ ላኪን ካብ ልቡ ዝመሰረታ፣ ካብ ልቡ ዝመንጨወት እንተ ደኣ ኮይና፣ እዚ፣ ሙኽሊስ ዝኾነ ሰብ ነዛ ላኢላሃ ኢለላህ ዝበላስ ሸፋዓ ናተይ ይረክብ ኢሎም ኣነቢ ዓለይሂ ሰላቱ ወሰላም። ከምኡ ድማኒ እቲ ኣዕማል፣ እቲ ቀውል ሓደ ካብቲ ሙሰማ ናይ ኢማን ምዃኑ፣ ከምኡ ድማኒ ወኣድናሃ ኢማጠቱል ኣዛ ዓን ጠሪቅ ክብሉ ከለዉ እውን እምበኣረይ ተግባር ኣብ ኢማን ከም ድኣቱ ማለት እዩ። እንታይ ይብሉ ኣለዉ ነቢ ዓለይሂ ሰላቱ ወሰላም? እታ ዝነኣሰት ናይ ኢማን ይብሉ ኣለዉ። ካብቲ ጨናፍር ናይ ኢማን ስኒ ንዝጎድእ ነገር ካብ መንገዲ ክትኣልዮ እንከለኻ፣ ክተልግሶ እንከለኻ፣ እዚ ሓደ ካብቲ ምልክት ናይ ኢማን እዩ። በል ኢማን ኢሎም ኣነቢ ዓለይሂ ሰላቱ ወሰላም ማለት እዩ። ኢዘን ኣልዓመል እንታይ የረዳእና ማለት እዩ? ኢማን እዩ ማለት እዩ። የድኹል ፊ ሙሰመ ልኢማን ማለት እዩ። ኢዘን፣ ወዲ ሰብ ድማኒ እምበኣር ካብዚ እውን እንታይ ክርዳእ ንኽእል? ዓመል ሳልሕ ስኒ ወላ ንእሽተይ ትኹን ስኒ ከስተዋሕዳ የብሉን ማለት እዩ። ክትሰርሓ ኣለካ ማለት እዩ። እንተ ደኣ እዛ ንእሽተይ እያ ትብላ፣ እንተ ደኣ ኣብ ተግባር ኣውዒልካያ፣ እንተ ደኣ ሰሪሕካያ ስኒ ኣብ ቅድሚ ረቢ ክንዲ ምንታይ ደረጃ ከም ዘለዋ ይበርሃልና ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ይብሉ ኣለዉ፣ እዚኣ ንእሽተይ ትጎድእ ነገር ካብ መንገዲ ክትኣልያ እንከለኻ ስኒ ክንድዚ ኣጅሪ ኣለዋ። እንታይ ኣለዋ ማለት እዩ? ሓደ ምልክት ወይ ሓደ፣ ካብቲ ሙሰመል ኢማን እያ፣ ኢማን እያ፣ ኢማን ምልክት እዩ፣ ኢማን እያ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኢሎም፣ ሓደ ሰብኣይ ነይሩ ኣብ መንገዲ እንዳኸደ ከሎ ስኒ ኢሎም፣ በይነማ ረጁሉን የምሺ ቢጠሪቅ ወጀዳ غصن شوك على الطريق። ኣብ መንገዲ ትጎድእ ሰባት ሓንቲ እሾኽ ብዙሕ ሰብ ተጻግም ነይራስ፣ እዚኣስ ክንደይ ሰብ ተጻግም ኣላ ኢሉ ኣልጊስዋ፣ ኣልይዋ ካብቲ መንገዲ ኢሎም። ሰባት ድማ ብጽቡቕ ክሓልፉ ጀሚሮም ማለት እዮም። ረቢ ስብሓን ወተዓላ በዚ ዝገበሮ ተግባር ረብል ዓለሚን غፊሩሉ ጀና ኣእትይዎ ይብሉ ኣነቢ ዓለይሂ ሰላቱ ወሰላም። እዚ እንታይ የረድኣና ማለት እዩ? እዚ ጠብዓን ኣብ ሪዋየት ኣልቡኻሪ ወሙስሊም ይርከብ እዚ ሓዲስ እዚ። ወዲ ሰብ ንእሽተይ ኢሉ ንድኾነት ስራሕ ከስተናእሳ የብሉን ማለት እዩ። ከምቲ ነቢ ዓለይሂ ሰላቱ ወሰላም ዝበልዎ ኣብ ሳሒሕ ሙስሊም ዘሎ፣ لا يحقرن أحدكم من المعروف شيئا ولو أن يلقى أخاه بوجه طليق። ንሓውኻ ከማን ክትረኽቦ እንከለኻ፣ ፈገግ ኢልካ ክትረኽቦ፣ ክትራኸቦ እንከለኻ፣ ሰላም ክትብሎ እንከለኻ፣ እዚ ንገዛ ርእሱ፣ ሓደ ካብቲ ማዕሩፍ እዩ፣ ሓደ ካብቲ ሰደቃ እዩ ማለት እዩ። ኢዘን እቲ ኣዕማል ስኒ ኢማን ምዃኑ የረድኣና። ሓደ ሰብ እምበኣረይ ላኢላሃ ኢለላህ እንተ ደኣ ኢሉ እሞ ብቓሉ ኢልዋ፣ ተግባራት ደይብሉ ጨሪሱ እንተ ደኣ ኮይኑ፣ ላ ሰላት ወላ ስያም እንተ ደኣ ዘይብሉ ኮይኑ፣ እዚ ላኢላሃ ኢለላህ ዝበለ እዩ ሙእሚን እዩ ክንብሎ ኣይንኽእልን ኢና። ምኽንያቱ ደሊል ምልክት ናይ ኢማን እንታይ እዩ? ተግባር እዩ ማለት እዩ። ተግባር ኢማን ምዃኑ እንታይ ኣለና መርትዖ እንተ ደኣ ኢልና፣ ኣነቢ ዓለይሂ ሰላቱ ወሰላም ኣዕላሃ ኢሎም ቀውሉ ላኢላሃ ኢለላህ፣ ብልሳንካ ላኢላሃ ኢለላህ ምባል እዩ። ከምኡ ድማ ኣዕማል ድማ ሰላት ድዩ ስያም ድዩ፣ እዚ ኩሉ እዚ ምስ ኢማን ዝተተሓሓዘ እዩ ማለት እዩ። ወሊዛሊክ ኢኽዋኒ ፊላህ፣ እዚ ትሕዝቶ ናይ ኢማን ዝበሃል ወይ ነቲ ኣርካን ኢማን ከም መቕድም ጌርናሉ ኣለና እሞኒ፣ ኢንሻኣላህ ኣብቲ ድመጽእ ትንታኔ ናይ ኣርካን ኢማን ክንርኢ ኢና። ونسأل الله عز وجل التوفيق والسداد، وصلى الله وسلم على نبينا محمد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።